سلام كبرات تخطاتلتي channel جرا فلتت كم يجنيكم قناة channel دحين متأخم مبزحتنا حبشة ولاون درجة كلاتنا كنبلو نخيل أما جبي يتقدمين ببزحي نتكملو نجار انت أهلي شجورتيو إذا ببزحي شجورتي أما جبنا متكأم كاب قدم زجمرة أبزح جزيون زقطل زلو نجاري كم جبنا حالفون انت يتكملوا اليوم زبزحه كم ترى بكتيريا ترى فيروس انت باهيلو أما أكل جزاء مقمات كمون أب كل زبالة حمام أبزح حمل الجزيرة دماني أب تحت خالص تي خليت بمحضر كم نحمام مكلا خلون تلاميدو زز أنا حنا جاريو سلازي أبزنا لهم معلت مدبنا اتقدم ينريو معلتاوي أب مجبنا شجرتي بمتكأم انت عينت صعبين أب تعنانا كم تسقي خيل نزبل كنرينا كم كلا أيدما نزا قديم زبلكو شجرتو قراريتك قليل حمام أب تحمل الجزي أب تحت كالسي بمتاو ليتي كميل كم دكاس كمون قراريتك أب شحني أب جرجيرك أما أكل جزا مقمات كم عينت لمدتات ألومو زي بساينس ويكاني بعين حكمنا عارخ ندي حق أنت ألو نبي حق دي حمام زكلا خل نزبل دما كنرينا كم ساي دما ببزحي شجرتي أم مجبوم زتكأمو سبات نلبي يسألوا إيو زبلو سبات ويكاني تحفات أم بيكون تكون تخليهم إذا خنا يبحق دي ويكاني بخمي نلبنا زتسألوا شجرتي أم مجبنا بكل جزء نتكأمو لينا ما بخمي إيو نلبنا زتسألوا نزبل دما كنرينا كواحلفنا دما شجرتي كم تخلى أحملتي مس ببزح مبسل تقومي يغنسدي ويس أيك أنسني كساب كن ديك بس زلوا نزبل دما كنرينا أمو داتا دما شجرتي أم مجبنا ببكتاتو ويكان بزح جزء شجرتي أم مجبنا بمتكأمنا ندعنا عتمتن تقرن طبق ديو ويس أيكونن نزبل دما كنرينا إذا مريك سبت ود مسحبيركم كنت أنحو بخبري عدم حراين بار كم تقدم زبلكو أب شجرتي أنت عينت تحسوتات كركب يخل أنت دايلنا قال خافتهم أب شجرتهم رغم من خل تحسوتات كتقسي تقدمي كالوري بازي تحت جرام مالتيو كالاي كربوهيدرات إذا خانك سب 10.3 جرام كبابي يبتح كالا دما بوتاشيوم زبها المعدنون قالو أب شجرتهم رغبون خلينا شجرتي فيتامين سي تحسو كم زلو فلتو ويسمعنايو كنكون خلينا قد محجون سلازي فيتامين سي أب شجرتهم رغبون خلينا كالا دما ناي فايبر تحسو دما قالو إذا هاك سب حدا نتبشوم وانت شو 10 جرام كبتح زخل فايبر دما قالو مالتي كابزي وصاي ازي بزح قال تحسوتات قالو مستقمتاتهم اندا جبرنا كنريمينا مالتي شجرتي اب مغبنا معلتاو غزي نتقملو اينا مو نتعنانا انت يتقم تراينا مجمرا بوهن جمر تقدماي شجرتي ازي بزح كساب 17 عينت طره متقعت نبلوم ويكاني اتوم انتي اوكسيدانت تباهيلهم زصوعو تحسوتات قالو مالتي ازي خاني حدا خبتي شجرتي ازي صبق يو ويكاني نتعنا ناس هناتيو زبلو تحستو يو مالتيو اب كتشن 19 اب استغبر مصنعتن تدارينا ازي انتوسيانين زبحال كافتم 17 حدا زخونه طره متقعتي ببزح زوسد سب ويكاني شجرت ببزح زمقب سب زي افتوشت سلازلو ببزح زمقب سب ناي لب حمام ويكاني تبسنك حمام ناي لبي زمت موت بزح يلن ويكاني ازي تحتيو كبل يقلص مالتي في مصنعتي سلازي شجرتي كل جزء أما جبنا بمكتاتو سي كم تقدم أما جمر هذا العلكو مستعنا لبنا بخميس تحاز نترايلنا زي تحستوزي نتعنا لبنا أزي تطبقي مالتي بفلاي كان كافتم 10 شوعات عينت ترمت كعتي حدا زغونه أنتوس يعني نزبها تحستو أب شجرتي سلازلو إيه نلبنا طبق النبلو مالتي قالوا بزي كات حدا تم 10 شوعات عينت بمهلو من بعلو لبنا نخلع عينت حماما بزح سلاز كلا خللنا أزيو تقامن هناتن يو مالتي كم قال أي تقمن تدارينا خاني كابزم 10 شوعات عينت ترمت كعتي زبلنا يوم وكان أنتي أكسيدانت تبهله تحستو السو سلازلو أب شجرتي إمو خاني أب كل ما جبنا نتقملو سلازخنا كم ناي كانسر ناي مكل خلع عقمون اللو يبل مالتيو أفت مصنعتي سلازي انتايو شجرت ببزح بمقابنا زوم ترى متقعت زبلناهم سلازلو نخالوت عينت زخون عينت حماما باكلاتنا نخيمت ببزحي كلا خللنا مالتيو سلازي نبزح عينت حمامات انت راي كلا خللنا لو خاني ناي كانسر ناي ممزع تخلخه يغنسي مالتي سلازي شجرتي ام مغبي ببزحي بمئتاو وي معلتاوي ام مغبي بمئتاو ناي كانسر ناي مكل خلع عقمي اللو مالتيو اتصالساي طقمنتايو انت رايلنا خاني كوليسترول زبحال تحستو تمعراري نخخيد وي نخيل علو وي ازي نخيت حت كاني استمطات انا نخخون شجرتي ممقب كم يجبر مالتيو بزي كاز خاني اتعقن شكر ابدمنا زلو خاني تمطات انا خخون يجبرو مالتي سلازي انتايو لاي كوليسترول تقام زلو سب وي كاني في الناش كوريا تقام زلو سب شجرتي تمقب نمكل خال طبقيو زي كونه ግን እቲ بمعلتاو ممقابنا نبعلوسي افت ممططان نايزوم كلته ناي كوليسترول عقنن ناي عقن شكر ابدمنا نخمطاطن يجبر يو مالتيو
اترابعي طقمي انتايو انتدايلنا خاني اب 2024 اب استقبل مصنعتي ببزح شغورتي اب مغبنا بمكتاتو كابتي اب شغورتي زركب فلافونويد زباهل تحستو عصمنا يمدلدل ወይ كاني ናይ ምርጓድ ተخيلو ኣለዎ ሕጂዚ ኣብ ቅድም እዚኣ ዝነበረት ቪድዮ ሪኹማ እንተ ደኣኹምኩም ናይ ምምህማና ዓጽምቲ ወይ ካኒ ምርቃቕ ዓጽምቲ ኢለ ሰሪሕ ነይረ ልክዕ ንዕኡ ብሰንኪ ዝተፈላለዩ ምኽንያታት ዝመፀ ምምህማን ናይ ዓጽሚ ንዕኡ ንኽድልድል ይገብሮ እዩ ማለት እዩ ስለዚ እዚ እንታይ እዩ እቲ ፍላቮኖይድ ዝበሃል ኣብ ሽጉርቲ ዝርከብ ትሕዝቶ እዩ ማለት እዩ ስለዚህ قديمنا ናይ بحق ሪና ዓጽምትና ጽቡቕ ኢላ መጀመርያ ሓቲተ ነይረ እወ ጽቡቕ እዩ ሽጉርቲ ምምጋብና ዓጽምትና ንኽድልድል ይገብሮ እዩ ማለት እዩ ካለ እንታይ ዓይነት ጥቕሚ ኣለዎ እንተ ዳይልና ኻኒ ናይ ፀረ ባክቴርያ ባህሪ ኣለዎ እዚ ኻን እንታይ ይጠቅም ዝተፈላለዩ ዓይነት ነድሪ ኣብ ኣካላትና ይቕንስ እዩ ማለት እዩ እዚ ንኣብነት እንተ ዳሪናዮ ኣብ 2022 እንደገና ኣብ 2018 ኣብዞም ክልተ ዓመታት ዝተገብሩ መጽናዕቲ ኣብ ሽጉርቲ ዝርከቡ ገለገለ ትሕዝቶታት ኣዝዮም ሓደገኛታት እዮም እንብሎም ባክቴርያ ናይ ምጥፋእ ባህሪ ኣለዎ ይብል ኣብዚ መጽናዕቲ ማለት ስለዚ ዝተፈላለዩ ሰብ እቲ ኣብ ገዛ ቆራሪጽካ ኣብ ማእከል ገዛ ብምግባር ፀረ ባክቴርያ ወይ ፀረ ቫይረስ ባህሪ ኣለዎ ተባሂሉ ዝግበር እቲ ቆራሪጽካ መቕማጥ ዘይኮነ ግን እቲ ባህሪኡ ናይ በሓቂ እዩ ሰፈሊጥዎ ዘሎ ማለት እዩ ስለዚ ሽጉርቲ ኣብ ምግብና ብብዝሕ ብምእታው እዝኒ ባዕሉ ዝኾነ ዓይነት ነድሪ ኣብ ኣካላትና ንኸይመጽእ ይከላኸለሉ ወይ ካኒ ነድሪ ናይ ምስዓብ ዓቕሙ ናይ ኣካላትና ይቐንሶ እዩ ማለት እዩ እዚ ኣብ ማእከል ገዛ ቆራሪጽካ መቕማጥ ግን ወል ሓደ ብሳይንስ ተረጋገጸ መግለጺ ወይ ካ ዝወፀ መግለጺ የለን ማለት እዩ ምክንያቱ እንታይ እዩ ዝኹሉ ጥቕሚ ክንዝርዝሮ ዝጸናሕና ምስ በላዕናዮ ኣብ ኣካላትና ኻኒ ተዋሂዱ እዩ ነዚ ጥቕምታት ክንጠቕሶ ዝጸናሕና ዝህበና ማለት እዩ እዚ ግን ኣብ ገዛ ማእከል ብምቕማጥካ ጥራይ ፀረ ባክቴርያ እዩ ኣይረ ይጽሪ እዩ ተባሂሉ ግን ወል ሓደ ዓይነት ስልዩ ዝወፀ መግለጺ የለን ወይ ካኒ ብሳይንስ ብዓይኒ ሕክምናን ዝተረጋገጸ ነገር የለን ማለት እዩ ስለዚ ኮፍ ነብሎ ኣብ ገለ ክሰርሕ ይኽእል ይኹን ዘይክሰርሕን ይኽእል ይኹን ስለዚ ወል ሓደ ዓይነት ዝተረጋገጸ ነገር የለን ብዛዕባ እዚ ነገር እዚ እቲ ሻድሻይ ጥቕሚ እንታይ እዩ እንተ ዳይልና ኻኒ ንስርዓተ ምሕቃቕ ምግቢ ጽቡቕ ጥቕሚ ኣለዎ ማለት እዩ እዚ ኻን እንታይ እዩ ብሓፈሻ እኳ ተዘይኮነ ግን ናይ ፋይበር ትሕዝቶ ኣለዎ ኢለ ነይረ ኣብ መጀመርያ እዚ ናይ ፋይበር ትሕዝቶ ኻኒ ኣዝዩ ጽቡቕ እዩ ማለት ብፍላይ ካኒ ናይ ማዕናጡ ሕማም ኮሎሬክታል ካንሰር ንብሎ እዚ ናይ ማዕናጡ ካንሰር ይከላኸል እዩ ማለት እዩ ሕጂ ብሓፈሻ ካንሰር ይከላኸል ኢልና ነይርና እንዲና ግን እዚ ፋይበር ብምህላው ንባዕሉ ኻኒ ኣብቲ ኣብ ስርዓተ ምሕቃቕ ምግቢ ኣዝዩ ጽቡቕ ኣበርክቶ ኣለዎ እዩ ካልኻ መጀመርያ እንታይ ለሓቲተ ነይረ ኣብ ትሕቲ ካልስኻ ቆራሪጽካ ብምግባርሲ ካብ ሕማማት ክከላኸል ይኽእል ድዩ ንዝብል ድማ ስለዚ እውን ወል ሓደ ዝወፀ ዓይነት መግለጺ የለን ከም ተቀዲመ ዝበልክዎ ብደገ ስለስተቐመጠ ወይ ካኒ ኣብ ካልስኻ ጌርካ ኣብ ነፍስኻ ጠቢቑ ስለዝሓደረ ክከላኸሉ ዝኽእል ዓይነት ሕማም ዝወፀ መግለጺ ወል ሓንቲ ዓይነት የለን ግን ምስ በላዕናዮ ከም ተቀዲመ ዝበልክዎ ነድሪ ይቕንስ እዩ ናይ ፀረ መጥቃዕታት ወይ ካኒ ኣንቲ ኦክሲዳንት ትሕዝቶ ኣለዎ ብዙሕ ነገር ካብ ብዙሕ ነገርን ክከላኸለልና ይኽእል እዩ ማለት እዩ እንተ እዚ ብደገ ጌርናዮ ግን ልክዕ ከምቲ ኣብ ማእከል ገዛ ጌርናዮ ብዙሕ ኣይተረጋገፀን ዝበልክዎ ሕጂ እውን ብዛዕባ ኣብ ካልስኻ ጌርካዮ ምድቃስ እውን ወል ሓደ ተረጋጊፁ ዝወፀ መግለጺ ወይ ካን መጽናዕቲ የለን ማለት እዩ ካለ ብዘይካ እዚ ድማኒ ሽጉርቲ ተመጊብናዮ ወይ ካን ብደገውን ጾሚቕካ ኣብ ፀጉሪ ይግበር እዩ ንምንታይ ተልና ኻኒ ንፀጉርና ኣዝዩ ጽቡቕ እዩ ተባሂሉ ብብዝሒ ስለ ዝዝረበሉ ማለት እዩ እዚ ኻኒ እንታይ እዩ ኣብ ሽጉርቲ እቲ ኣካላትና ዘድሊ ሳልፈር ዝበሃል ትሕዝቶ ስለ ዘለዎ ፀጉርና ወይ ካኒ ትጥዕና ፀጉርና ብፍላይ ድማ ንዝረግፍ ፀጉሪ ንምርጓድ ፀጉርን ካኒ ኣዝዩ ጽቡቕ እዩ ማለት እዩ ስለዚ እንታይ እዩ ኣብ ሽጉርቲ እቲ ሳልፈር ዝበሃል ትሕዝቶ እዩ እቲ ፀጉርና ንኸይረግፍን ንኽረጉድን ዝገብሮ ማለት እዩ ስለዚ ሓቅነት ኣለዎ እዩ ማለት እዩ በይኑ ይኹን ወይ ካኒ ምስ ካልእ ምግቢ ሓዊስና ብምምጋብና ዘምጾ ጽቡቕ ሳዕቤን ወይ ካኒ ኣሉታዊ ሳዕቤን ኣብ ፀጉርና የብሉን ማለት እዩ እንትርፎ እቲ ዝረግፍ ፀጉሪ ንኸይረግፍ እንደገና ኻኒ ኣዝዩ ልሕልሕ ዝኾነ ፀጉሪ ኻኒ ንኽረጉድ ዝገብሮ ጥቕሚ እንተዘይ ኮይኑ ኣብዚ ግን እንታይ ክንጥቀቐሉ ይግባአናዩ ይግበር እዩ እንዳተባህለ ወይ ካኒ ንሓደ ሰብ ሽጉርቲ ጾሚቑ ብላዕሊ ገለ ስለ ዝገበሮ ወይ ካኒ ፀጉሩ ስለ ዝተሰማምዖ ንዓና ይሰማምዓና ማለት ኣይኮነን ገለገለ ሰባት ናይ ሽጉርቲ ኣለርጂ ዘለዎም ሰባት ኣለዉ ብዘይካዚ እውን ብብዝሒ ምጥቃም ገለ ኣብ ኣካላቶም ፀገም ዘምፀሎም ሰባት ኣለዉ ማለት ሕጂ ካብ ሰብ ናብ ሰብ ስለ ዝፈላለ ኣባና ንዓና እንተዳ ተሰማሚዕና ወይ ካኒ ብቁርብ እንዳፈተና በብቁርብ እንዳተጠቀምና ክንከይድ ይግባአና እዩ ማለት እዩ ስለዚ ነቲ ሓደ ስለ ዝተሰማምዖ ነቲ ሓደ ይሰማምዕ ማለት ዘይኮነ ግን ብፍላይ ድማ ብደገ ኣብ ፀጉርና ክንገብሮ ከለና ማለት እዩ ተጠንቂቕና በብቁርብ ባዕልና ፈቲና እንተገበርናዮ ተመራፂ ይኸውን
ካለ ብዘይካ ዝንታይ ለ ሓቲተ ነራ መጀመርያ ከምቲ ካልእ ኣሕምልቲ ሽጉርቲ ብብዝሒ ምስ ምብሳል ዝጎድል ትሕዝቶ ኣለዎ ድዩ ኢለ ነረ እሞ ሕጂ ገለገለ ትሕዝቶታት ከም ቫይታሚን ሲ ዝኣመሰሉ ምስ ብብዝሒ እንድሕር ኣብሲልናዮ ሽጉርቲ ዝጎድል ክኸውን ይኽእል እዩ ከ ይጎድል እዩ ማለት እዩ ብፍላይ ከዓኒ ብማይ ኣብነብስለሉ ግዜ እዚ ከም በዓል ቫይታሚን ሲ ይጎድሉ እዮም ብብዝሒ ማለት እዩ እቲ ሳልፈር ዝበሃል ትሕዝቶ ብፍላይ ከዓኒ ገለገለ ካብቶም 17 ዓይነት ፀረ መጥቃዕቲ ወይ አንቲኦክሲዳንት ዝበልናዮም ሲ ምስ ብብዝሒ ምብሳል ከዓኒ ዝጎድሉ ወይ ሙሉ ሙሉ ዝጠፍኡን ኣለው እዮም ማለት እዩ ስለዚ ብብዝሒ ምብሳል ኣብ ገሊኡ ይጎድኦ እዩ ነቲ ትሕዝቶ ናይ ሽጉርቲ ምስ ብብዝሒ ምብሳል ዝጎድልን ዝጠፍእን ኣለዎ እዩ ማለት እዩ ስለዚ እንታይ ክንገብር ይግባአና ማእከላይ ዋዒ ጌርና ንነዊሕ ሰዓት ብፍላይ ኣብናትና ሕብረተሰብ ከም እዩ ቀይሕ ፀብሒ ክሰርሕ ከለኻ ብፍላይ ደርሆ ስጋ ኣብ ዝስራሓሉ ግዜ ፅቡቅ ጌርካ ክሳብ ከለሩ ቀይሩ ሕብሩ ቀይሩ ጽልም ናብ ዝብል ክሳብ ዝኸይድ እዩ ዝቕሎሞ እዚ ሕጂ እንታይ ትሕዝቶ ሙሉ ሙሉ ክኸይድ ንገብሮ ስለ ዘለና ብማእከላይ ዋዒን ንዝተወሰነ ሕፅር ዝበለ ግዜን እንተብሰልናዮ ፅቡቅ እዩ ማለት እዩ ምክንያቱ ፅቡቅ ጌርና ስለ ዘብሰልናዮ ኣብ ጣዕሙ ጥዑም ክኸውን ይኽእል ወይ ከዓኒ ፅቡቅ ክኾነልና ይኽእል ግን ኣብቲ ትሕዝቶ ወላ ሓደ ትሕዝቶ ዘይብሉ ኢና ንምገብ ዘለና ማለት እዩ ስለዚ ምብላዕና ዘይተረፈና ምጥቃምና እውን ዘይተረፈና ሽጉርቲ ብማእከላይ ዋዕን ንሕፅር ዝበለ ግዜን ቆሊና እንተተጠቀምናሉ ተመራፂ ይኸውን ካልእ ድማ ብዘይካዚ በይኑ ከይበሰለ ሽጉርቲ ምብላዕ ዝፈቶ ሰብ ኣለዩ እዚ በይኑ ከይበሰለ ሽጉርቲ ንበልዕ ሰባት ሽጉርቲ ድሕሪ ምብላዕኻ ኩሉ ሰብ ዝፈልጦ እዩ ኣፍ ናይ ምጭናው ባህሪ ኣለዎ ማለት እዩ ስለዚ ኣፍና ሕማቅ ጨና ዘሸግረና ሰባት ወይ ከዓ ድሕሪ ሽጉርቲ እንጸልኦ ሰባት ኣብ ዝሑል ማይ ኣቀዲምና እንታይ ንገብሮ ኣብ ዝሑል ማይ ኣሊኽናዮ ንጸንሕ እሞ ድሕሪኡ ምብላዕ ወይ ከዓኒ ምስ በላዕኻ ከዓኒ ማይ ለሚን ወይ ፀባ ወይ ሚንታ ከዓኒ ምምጋብ ማለት ነቲ ሽታ ንኽጠፍእ ይገብሮ እዩ ከምዚ ጌርና እውን ክንጥቀመሉ ንኽእል ኢና ማለት እዩ ስለዚ ሽጉርቲ መዓልታዊ ኣብ ምግብና ምጥቃምና እንኸስቦ ወይ ከዓኒ ብዙሕ ጥቕምታት ኣለዎ ስለዚ ሽጉርቲ መዓልታዊ ኣብ ምግብና ምጥቃምና እንኸስቦ ይበዝሕ ካብ ንኸስሮ ማለት እዩ ግን ጠቕላላ ከወግዱ ዘለዎም ሰባት ከኣለው ድዮም ብዙሕ ሳዕቤን ከምፃሎም ዝኽእል ሞ ፈፂሞም ጠጦ ከብሎ ዘለዎም ሰባት ሲ ኣለው ድዮም እንተዳኢልና እዎ ኣለው ከመይ ዝመሰለ እንድሕድራኢልና ከዓኒ እዚ ኢሪታብል ባውል ሲንድሮም ንብሎ ናይ ማዕናጡ ሕማም እንታይ ዓይነት ሕማም እንተዳኢልና መንፋሕቲ ከብዲ ቅርፀት ወይ ከዓኒ ቃንዛ ናይ ከብዲ ከምኡውን ብዙሕ ጋዝ ከምዚ ዓይነት ምልክታት ዘለዎ ብሓፈሻ ከዓኒ ድኻምን ዘይንቡር ዝኾነ ምንቅስቃስ ናይ ከብዲ ወይ ካን ድምፂ ንገብሮ ማለት እቲ ሓፈሻ ባውል ሙቭመንት ተባሂሉ ዝፅዋሕ ናቱ ከዓኒ ዘይንቡር ዝኾነ ምንቅስቃሳት ዘርኢ ካብ ድርቀት ክሳብ ውፅኣት ከስዕብ ዝኽእል ዓይነት ሕማም ማለት እዩ ስለዚ እዚ ዓይነት ሕማም ዘለዎም ሰባት ገለ ምግብታት ምስ ተመገቡ መመሊሱ ይገድድ ኣመጋግቦም እንተዳ ማሒሾም ከዓኒ ፅቡቅ ገይሩ ከሕሾም ዝኽእል ዓይነት ሕማም ማለት እዩ ስለዚ እንታይ ክንገብር ይግባአና ሽጉርቲ ሓደ ካፍቲ ነዚ ሕማም እዚ ዘጋድዶ እዩ ማለት እዩ ስለዚ ከምዚ ዓይነት ናይ ጥዕና ፀገም ዘለዎም ሰባት ንሓፂር ግዜ ይኹን ንነዊሕ ግዜ ሽጉርቲ ጠጠው ከብልዎ ኣለዎም ማለት እዩ ካልእ ድማ ኣቀዲማ ከምቲ ዝበልኩ ንፀጉርና ክንጥቀመሉ ከለና ጥራይ ዘይኮነ ብሓፈሻ ንሽጉርቲ ኣለርጂ ዘለዎም ሰባት ከዓኒ ጠጠው እንተበልዎ ፅቡቅ እዩ ማለት እዩ ካልእ ድማ እንታይ ኣለዩ ብዘይካዚ ናይ ማዕናጡ ሕማም ኣለርጂ ዘለዎም ሰባት ኣለዉ ማለት እዩ ፍላይ ብዚ ድሒሩ ዝወፀ መፅናዕትታት ንሽጉርቲ ብብዝሒ ኣለርጂ ዘለዎም ሰባት ከም ዘለዉ የረጋግፅ ማለት እዩ ስለዚ ኣለርጂ ዘለዎ ሰብ ከዓኒ ካብቶም ሽጉርቲ ንኸይበልዑ ዝግደዱ ሰባት ሓደ ምክንያት ዝቐርብ ንሱ እዩ ካልእ ድማ መወዳእታ ቃሓር ዝገብረሎም ሰባት ድማ ኣለዉ እዮም ወይ ከዓኒ ቃሓር ዘሸግረና ሰባት ሽጉርቲ ሓደ ምክንያት ክኸውን ስለ ዝኽእል ኣለሊና እንተቋርፅናዮ ተመራፂ ይኸውን ማለት እዩ ስለዚ ሽጉርቲ መዓልታዊ ብምምጋብና ብዙሕ ጥቕሚ እኳ እንተሃለዎ ገለገለ ከምዚ ዓይነት ሕማማት ዘለዎ ሰብ ግን ጠጠው ከብሎ ወይ ከዓኒ ከወግዶ ኣለዎ ማለት እዩ ስለዚ ንሎም መዓልቲ ዝነበረና መደብ ነዚ ይመስል ካልእ መዓልቲ ብካልእ ትሕዝቶ ክሳብ ንራኸብ ብረኽቅና